هلا ቤተሰብ ሰላም መጀመሪያ እንኳዕ ናብ ዕጋማት ዩቲዩብ ቻናል ብድሓን መጻኹም ክብል ፈቱ ሓደሽቲ ዝኾንኩም ላይክ እና ሰብስክራይብ ምግባር ኣይትረስዑ ናይ ሎምዓንቲ ቱቶሪያል ማለት እዩ how to create selection option ማለት እዩ selection option እና ከም ገና ሰዓና ኸል ማለት ነው ለምሳሌ selection option choose field ለሞ selection ከዓ ከም ዓይነት መስራሕ ማለት እዩ ስለዚህ ቀጥታ ናብ ፕሮግራምና ንኸድሞ እሺ ኤክስፕሎር እዚ ከይደ ማለት እዩ ኣብ HTML ፎልደር create file ክብል file name ለምሳሌ selection option ስራሕ ስለኾነ ማለት እዩ ዶት html ኢንተር ኢላሞ እሺ እዚኣ shift plus quotation mark ኢለ ኢንተር እሺ ኣብዚ heading እሺ ለምሳሌ heading ከወንድ ሕለልየስ heading 2 ኢለ ማለት እዩ how to create selection option selection option ስለዚ ቤተሰብ እንታይ ክጥቀምኒ ማለት እዩ selection option ንምስራሕ ማለት እዩ ፎርም ኣብዚ ፎርም እንታይ ክጥቀምኒ ፎርም እሺ ኢንተር ኢለ ማለት እዩ ኣብዚኣ ኮሜንት ገበርኩሞ ኮሜንት መብራህርህን ማለት እዩ ፈረስት ማለት እዩ ላበል ንጥቀም ሰለስተ ነገር ንጥቀም ማለት እዩ selection option ንምስራሕ ላበል ታግ እሞ ኣብ ላበል ታግ ከዓ እንታይ ዝበሃል ኣትሪቢዩት ንጥቀም ፎር ኣትሪቢዩት ዝበሃል ማለት እዩ አትሪቢዩት ንጥቀም ማለት እዩ ሰከንድ ከዓ ኣብታ ነንበርካ ከዓ እንታይ ንጥቀም ማለት select በዓላ select ማለት እዩ ወይ ከዓ select element ኣብ select ከዓ እንታይ ንጥቀም ኣለና ማለት እዚኣ እንታይ ዝበሃል ኣትሪቢዩት ንጥቀም id እና ኔም ዝበሃል ኣትሪቢዩት ንጥቀም ማለት እዩ አትሪቢዩትስ ማትሪክስ ንጥቀም ማለት እዩ እሺ ታመበል ሳልሳይ ከዓ እንታይ ሳልሲቲ ሰብ ማለት እዩ ኦፕሽን ማለት እዩ ኦፕሽን ንጥቀሙ ኣብቲ ኦፕሽን ከዓ እንታይ ዓይነት ኣትሪቢዩት ንጥቀም ቫልዩ ማለት እዩ ስለዚ ሰለስተ ኢና እዚአን ንስራሕ ማለት እዩ ስለዚ ቀጥታ ፕሮግራምና ንወርድ ሞ ላበል ተና መጀመርያ ማለት እዚኣ ላበል እሺ ይጥቀሙ ካልኣይ ከዓ እንታይ ይጥቀምኒ ካልኣይ ከዓ እዚኣ ማለት እዩ select እሺ ኣብታ select ውሽጣ እንታይ ክጥቀም መበል ሳልሳይ ኣብ ውሽጣ ኮይና ኦፕሽን እዚአን ተጠቅመ ማለት ከዚ ሓደ ክልተ ሰለስተ ማለት ኣብታ ናይ መጀመርያ ላበል እንታይ ይጥቀምኒ ፎር አትሪቢዩት ኣብዚኣ ፎር አትሪቢዩት ማለት እዩ ከዚ ቺልድ ፊልድ ዝኾነ ፊልድ የብል ማለት እዩ ቺልድ ፊልድ ቴክስት ክወፅእ ስለዚ ናይ ፊልድ ምርጫ ስለኾነ ማለት እዩ ፊልድ ኣለኹ ኣብዚ ከዓ ቴክስት ተልክወፅለኝ እዩ ማለት እዩ ቾይዝ ኦፍ ፊልድ ማለት እዩ እሺ ከዛ እዚኣ ሴሌክሽን ከዓ አንተ አትሪቢዩት ክጥቀም የኒ አይዲ እና ኔም ማለት እዩ ስለዚ እዚኣ አይዲ ኢለ ማለት እዩ አይዲ ፊልድ ማለት እዩ ካልኣይ ከዓ ተጠቅም የኒ ኔም ፊልድ ኔም ግን ፊልድ እዩ ማለት እዩ እሺ በስልሳ ከዓ ኦፕሽን ኣብ ኦፕሽን ከዓ እንታይ አትሪቢዩት ይጥቀም ቫልዩ እዚኣ ቫልዩ ካታ እዩ
እቶም ሰሌክት ዝግበሩ ኤሌመንት ወይ ከዓ ፓራሜትራት ማለት እዩ። እዚኣ ግን ብዙሕ ግዜ ኮፒ እንትገረሙ ኮፒ ኢለ ማለት እዩ ፔስት ቫልዩ ኢለ ማለት እዩ። እዚኣ ኢንተር ለው ኢንተር ኣብዚ እውን ፕለስ ቢ 5 6 7 ገረሙ እዚ ኦፕሽን ኢንድ ኦፕሽን እዩ ዘሎ ኢንተር ኢንድ ኦፕሽን ኢንተር እዚ እውን ኢንተር እዚ ክንደይ ማለት እዩ 1 2 3 4 5 6 7 እዚ ቫልዩ እዚኣ ከምኡ ማለት ቫልዩ ከዚ እዚኣ ተን ፊልዳት ማለት እዩ ኤሌክትሪካል እዚ እውን እዚኣ ቴክስት ኤሌክትሪካል ክተውፅአለይ ንእስቲ ማለት እዩ። እዚኣ እውን ክትፅመት ኤሌክትሪካል ኣብዚኣ መካኒካል እዚ እውን ካፒታል ኤም መካኒካል ኣብዚ ሲቪል ቫልዩ ማለት እዩ ቴክስት ከዓ ሲቪል ክወፅአለይ ንእስቲ ማለት እዩ። ሲቪል ቀፂሉ ከዓ ማለት እዩ ኣርክቴክቸር እዚ እውን ኣርክቴክቸራል ኢንጂነሪንግ እዚ ከዓ ማለት እዩ ሃይድሮሊክ ኢንጂነሪንግ እዚ እውን ሃይድሮሊክ ኢንጂነሪንግ ቀፂለ ከዓ ማለት እዩ ኮተን ኣብዚ ኬሚካል ከዓ ቴክስታይል ኬሚካል ኣብዚ እውን ኬሚካል ኣብዚ ሽፍት ገይረ ራን ገብር እሞ ኣብዚኣ ኣብ ፋይል ኔም ራይት ክሊክ ገይረ ሪቨር ፋይል ኤክስፕሎረር እሞ እዚኣ ደብል ክሊክ ከዚ ጎኒ ለጎኒ ገይሮ እሞ ጎኒ ለጎኒ ከምዚ ኣብዚኣ በተን ንስራሕላ እሞ ሬም ካዚ መፂላ ማለት እዩ ቺዝ ኦፍ ፊልድ ኢሉ ኦፕሽን ሬም ካዚኦም ክሰለስኦም ንመርጥ ማለት እዩ። ከዚ በተን ክሰርሕላ እሞ ናብ ሰሌክት ምስ ገበርና ኦኬ ንብለና ፎርሙላ ንምስራሕ ማለት እዩ። ኣብዚኣ ኣትሪቡት ኢንፑት ታይፕ ማለት እዩ ኢንፑት ታይፕ በተን በተን ማለት እዩ ቫልዩ ሳብሚት እዚኣ ካዕፅዋ ፍሬሽ ገራ እዚኣ እሞ ደግሞ ሳብሚት መፅያ ማለት እዩ። ሳብሚት ኣብ ኒው ላይን ከስፍራኝ እኒ ስለዚ ኣብ መንጎ ቫልዩ እና ኣብ መንጎ ኢንፑት ታይፕ ብሬክ ክጥቀም እኒአኒ ብሬክ ታግ ማለት እዩ። ሶሪ ኦኬ ታግ ተጠቅሞ እዚ ያ ምክንያቱ ኣብ ውሽጢ ሰሌክሽን ነገር እዚ ማለት እዩ ኣብ ውሽጢ ሰሌክሽን ዝኾነ
ፋሞ እዚኣ ከውፃኝ ብሙልኣ ማለት እዩ እዚኣ ከትገዛኝ ኮንትሮል ኤክስ ኢለ ማለት እዩ አውት ኦፍ ዘ ሴሌክሽን ኦፕሽን ኣብዚ ፔስት ኢላ ማለት እዩ እዚ ሴሌክት ፀጋዕ እሞ هذا موضوع بريك ماشي سيف عايزين نعمل معك سوري نربع عليه قرية بريك تكون قبالين زي بريك سيف ماشي هذا ريهم هذه is of field لنا هذا معطي وزي هذه عندنا يوم هذا سلك نقبل خلنا سلك مسكورنا إذا أنتوا إلكتريكشر يقع إلكتريكات دون إلكتريكايده أو سبميت ما تسبميت ولا ما تشيل سelection option على HTML كما قلت حكي تقبل زي مثل ماتي لكن سبسكرايب أيتوسعوا بقى حتى تديكم وكأسة تديكم أو كومنت سكشن أو مطلع ماتي نادم عنتي تيتورنا كم زي مثل عاد بخلي بروجرام سكا نرخب سكا شعور دحين صحهم سلسة معهم يعني تينكي